እዞም ናይ ናርሲሲክስ ባህሉ ሰባት ማለት እዩ ኣብ ተቀዳሚት ቪድዮ ዝገለጽክዋ ክቕየሩ ይኽእሉ ድዮም ኣብ ዕርክነት ዘለና ኸ ኣብ ሓዳር ዘለና ዝወለድና ለኮ እንታይ ተግበርና ሓይሽ ብብዙሕ ሕቶታት ማለት ተመሳሳሊ እዞም ሰባት እዮም ዝቕየሩ ይኮኑን ምክንያቱ ብቐሊል ዝፍለጡ እውን ኣይኮኑን ናብ ሙያዊ ጥዕና ወሲድካ ወይ ከዓ ብዝኾነ ይኹን ፀገማት ወይ ሓደጋ ኣጋጢሞ ዲ ካልእ እቲ ናቶም ቢግ ኢጎ ምስ ተሰብረ ከም ሰብ ክኾኑ ምስ ጅምሩ ደኣ እምበር እዚኦም ኣዝዮም ትዕቢተኛታት ኣነነት ዝተወጠሩ ስለ ዝኾኑ ቢግ ስትራቦርን ኢጎ ስለ ዘለዎም ፈላጣት ኮይኖም እዮም ዝቐርቡኻ ጨካናት እዮም ርህራሄ ዝበሃል የብሎምን ስምዒት የብሎምን ፍቕሪ ዝበሃል ኣይፈልጡን እዮም በቃ ንዕኦም ፍቕሪ እቲ ዘድልየካ ነገር ምርካብ ገለ በቃ እቲ ልቢ ናይ ታጓል ወይ ከዓ ትወዲ ኮይኑ ነታ ናይ ታጓል ልቢ ከም ኩዕሶ ክፃወተላ ይጅምር ታጓል ተኮይናኻ ከምኡ ትወዲ ከም ዘፍቅራ ተላ ፈሊጣ ከዓ በቃ ብስምዒቱ ክትፃወት እያ ትጅምር ሕጂ እዞም ሰባት እዮም ጨካናት እዮም ወላ ሓንቲ ሕልና ብሎም ገለ ይብሎም ዘድልዮም ጥራሕ እዮም ዝገብሩ ነቲ ከባቢኦም ከዓ ኣዝዮም እዮም ዝብክልዎ ክልተ ገፀ ባህርያት ኣለዎም ክትፈልጦም ምክንያቱ ጋኒ ዝኾኑ ዋላ ነቲ መፃመቲ ወይ ዓርኪ ክድዩ ወይ ሰብኣይ ክድዩ ንኻልእ ሰባት ኮንፊስ ክገብር ክእል ምክንያቱ ምሳኺ ኣብ ገዛ ክነብር ከሎ ወይ በይንኹም ክትኮኑ እንከለኹም እቲ ዘርእዮ ማስክ ካሊእ ሰይጣን እዩ ንዓኽ ማኒፕሌት ገብረኪ ዳውን ገብረኪ ብዙሕ ነገር ብትዕቢት ዘለዎ ነገር ማለት እዩ ንስኻ ዋላ ሓንቲ ነገር ኣብ ቅድሚ እሲ ሚኒንግለስ ትርጉም ኣልቦ ምዃንኪ ክነግረኪ ክገልፀልክ ክእል ኣብ ደገ ክወፅእ ከሎ ግን ደቁ ክፃወት ከሎ ድዩ ወይ ምስ ካልእ ሰብ ክራኸብ ከሎ ድዩ ዋው እዩ ዘብል ምክንያቱ ኣዝዮም ንፋዓት ብሉፃት ገለ እቲ ዝጥቀምሉ ናይ ታክቲክስ ኣዝዩ ሓያል እዩ ምክንያቱ ኩሉ ዝሓስቦ ብፃዕርን በቃ ብናይ ምትላል እቲ ሜላ ንዕኦም ማለት እዩ ምጥባብ ገለ መለ እቲ ናይ ምትላል ንዕኦም ሜላ እዩ ከምኡ ገይሮም እዮም ዝሓስቦ ማኒፑሌት ምግባር ወይ ጋስሌት ምግባር ሰባት ንሶም ሜላ ምንባር ገይሮም እዮም ዝወስድዎ ሓደ ሰብ ስለ ዝታልልዎ ወይ ብስምዒት ስለ ዝተፃወቱ በቃ ጃስ ከምዚ ኖርማል ሰርቫይቭ ኮይኖም ዝወስዱ ኣዝዩ ዘሐጉሶም ነገር ናቶም እንታይ ሰብ ሓሪቑ ነዲሩ በቃ ቁጥዑ ስምዒቱ ምክንያቱ ኣዝዩ ምስ በደለኻ ከም ሰብ ኢሞሽናል ትኸውን ኢኻ ክትዛረቦም ከለኻ ብጣዕሚ ፅቡቅ ይስምዖም ውሽጦም ንዕኦም ሓደ ሰብሲ እንዳር ሕማቕ ጌርካዚ ሕማቕ ክስምዖ ሕልና ክገብሩ ክድንግፀልካ ኢኻ ትፅበ ኣይድንግፅን እዮም ግን ንሳቶም ጨካናት እዮም ናትካ ስምዒት በቲ ዝገብርዎ ነገር ንኣብነት ኣብ ጓል ተኮይና ሕጂ ኣይተፍቅረን እንዲኻ ኮንካ ዘይተፍቅረን እንተኾንካ ዘይትነግረኒ ወይ ትወዲ እውን ዘይተፍቅረን እንተኾንክስ ነግረን ኣለኪ ኣነስ በቃ ሎሚ ከም ዝተኾኒ ኣይ ኣፍቂርኪ ኣብ መፍቃሪት ቀሪብክኒ ኣይ ርሒቂ ከም ዘይተፍቅርንኻ ነጊርክኒ ሰንፈላል ትገብርን ኣለኺ ብስምዒተይ ትፃወት ኣለኺ እንታይ ኢልካ እያ እቲ ወዲ እውን ንዓኺ ታጓል ማለት እዩ ነቲ ወድኾም እንተ ኢላቶ እቲ መልሲ ያ ወይ ኖ ከሎ በቃ ምጥጥጥጥ የብሎ እንታይ ከምዛ ዘረባ እዚኣ ደግሚያ እንታይ ረወሳ ያለዎ ማስ እንታይ ስለ ዝገብርኪ ከምስ ዘለኺ እንታይ ጉዲልክ ደ ገለ መለ ምንን እዮም ትኽ ኢሎም ኣይነገሩን እዮም ምክንያቱ ትጥቀምሉ ናይ ታክቲክ ንስኺ ትመልሲ ተዳሪ ኸይብኪ ዝኾነ ውሳነ ክትውስኒ ከም ትኽእል ስለ ዝፈልጡ ይጠዋዊ ኢኻ እዮም ኣብኡ ኢሎም ኢንክሊድ እዮም ዘብሉኻ ሕጂ ዞም ሰባት እዚኦም ባህሪኦም ከምዚ ኢልካ ክትነግሮም እንከለኻ ብካልኦት ሰባት ኣዝዮም ተፈተውቲ እዮም ዝኾኑ ብደገ ምክንያቱ እቲ ዘምፅዎ ማስክ ናይ ሰብ ምስሊ ዘለዎ ብደገ ኖርማል ኮንታክት ስለ ዘለዎም ብመሓዝቶም ይኹን ብመቕርቦም ኣብ ደገ ዘለዉ ተፈተውቲ እዮም ኖርማል ስለ ዝኾኑ ከም ኖርማል ሰብ ስለ ዝቐርቡ ኣብ ሓዳር ኣትዮም ወይ ኣብ ዝምድና ግን ክቆሙ ይክእሉን እዮም ኣሸገርቲ እዮም ምክንያቱ እዚኦም ሰብ ማኒፑሌት ኣቢዝ ምግባር ናቶም ባህር ስለ ዝኾነ ከቢድ እዩ ምስኣቶም ክትነብር እቲ ኣማራፂ ዘሎ እንታይ እዩ ካብኣቶም ክትርሓቕ ጥራይ እዩ ዘለካ ካልእ እንታይ እዩ ከምዚ በቃ ሮማይ ሕጂ ክኸውን ኣይክእልኒ ኢልካ ኣብ ዝወሰን ካልእ ነገር እሶም ከዓ የንብቡኻ እዮም ነቲ ስምዒታት ናትካ ኦይ ሎምስ ክትከይድ እያ ወይ ሎምስ ክኸይድ እዩ ብምባል ካልእ ቴክኒክ ከም ይጥቀሙ የቕሬታ ኣይብሉን እዮም ኣዝዮም ትዕቢተኛታት እዮም ከምዚ ትሕት ምባል ንዓኣቶም በቃ ከምዚ ኣዝዩ ሕማቕ ኮይኑ ይስምዖም ትሕትና ሲ ናይ ለባማት እዩ ንዕኦም ግን ኣይኮነን እቲ ኣንነት ትዕቢት በቃ ንዓኣቶም ኣነ እንታይ ገይር ዋላ ጌጋ ገይሮም ከለዉ ዝኾነ በዲሎም ኻ ሽዑ ከምዚ እንዲኻ ጌርካ ከምዚ እንዲኻ በዲልካ ስለምንታይ ከምዚ ጌርካ ኢልካ ተዛሪብካዮም ጨቐጨ ጌርካ ምስ ዓፀኻ እቲ ዝበደሉኻ በደል ዳር 2 መዓልቲ ኖርማል ዋላ ሓንቲ ነገር ከም ዘይገብሩ ገይሮም እዮም ዝብሉልካ ዋላ ሓንቲ ነገር ከም ዘይገብሩ ንስኻ ግን በቲ ነበረ ሃርት ኮንካ ስለ ዝነበርካ ተጎዲእኻ ስለ ዝነበርካ የቕሬታ ኢኻ ትፅብኻ ብኦም ንሶም ግን እንታይ እዮም ዝሓስቡ ረሲዕዎ ኸውን እዮም ዝብሉ ድንጋፅ ዝበሃል የብሎምን ወይ ከዓ እንተ ልዕልካ እያ ተርስኻ ንሞ ናትካ ፀገም ኮ እዩ ወይ ከዓ ናትክ ፀገሚ ወይ ከዓ ናትካ ፀገሚ ትብለካ ሕጂ እዚኦም ከምዚኦም ዓይነት ባህር ዘለዎም ሰባት ኣዝዮም ሓደገኛታት እዮም
ሓደገኛ ስለ ዝኾነ ኢና ከዓ ቀልጢፍና ካብኣቶም ክረሓቕ ዘለና ዘለኹ ማለት እዩ እዚኦም ክልወጥ ይክእሉ ቴራፒ ክሕገዝ ይክእሉ ንኩሉ ነገር ኣንነትን ትዕቢትን ስለ ዘለዎም ጃስት ሙቭ ኦን ናብቲ መጻኢ ነገር ጥራሕ ትከይድ ኣለካ በቃ ኩሉ ነገር ኢልካ ደኺምካ ምስ ረሓቅካ እዮም ከዓ እንታይ እዮም ዝገብሩ ከምዚ ስጋ ዝረኣያ ከልቢ ምሽ ደድሕሪኻ ኸይሲ ልፍቲ ከባቢ ኮፍ ተቢልካ ዕንክሊል ይብል ኣብቲ ከባቢኻ መፂኦም ዝንብዩ ዕንክሊል ይብሉ ኣብቲ ወይ ስኻብቲ ሻይ ትሰትየሉ ድዩ ወይ ኣብቲ ትሰርሓሉ ቦታ ክኸውን ይኽእል ወይ ትቕመጠሉ ቦታ ክኸውን ይኽእል ወይ ትዛውረሉ ክኸውን ይኽእል ኣብኡ ዕንክሊል ይብሉ መፂኦም እኮ በቃ ደልዮምካ ከለዉ ምስዋኻ ዝኾነ ነገር ገብሩ ይደልዮም ግን ትዕቢት ኣለዎም ተደለይቲ ኢና ኢሎም ስለ በቃ ኣነሲ ካልእ ሰብስ ደለኽዎ ነገርስ ብቐሊል ክረክብ እየ ዝብል ኣንነት ትዕቢት ስለ ዘለዎም ወይ ከዓ እቲ ንዓይ ዝደሊ ሰብ በቃ ዘሎ ፃዕሪ ክካይድ ኣለዎ ዝብል ኣብ ውሽጦም ናይ ትዕቢት ነገር ኣለዎም ሕጂ ሲሎም ዕንክሊል ይብሉ ከይድካ ሰላም ክትብሎም ኣለካ ሰንኮም እዮም ፅበይ ከይድካ በቃ ሃይ ሰላም ዲ ከይድካ ሰላም ክትብሎም ይፅበይ ነው ኢግኖር ደም ብኣንጻሩ ኳዳ ከምዘይ ረኣኻዮም ክኸውን ኣለካ ኣብዛ ዓለም ከምዘይ ነበሩ ክትሓስቦም ኣለካ ተስፋ ቆርፂ ኮይኖም ካባኻ ካብ ሂወትካ ሰላም ክብኻት ኮይኖም ከምዘይ ረኣኻዮ ክትከውን ኣለካ ስቶር ናትካ ዲ ወይ ቪድዮታት ናትካ እንዳ ሓለፉ እዮም ቼክ ዝገብሩ ምስ ረሓቅካ እዮም ከመይ ትነብር ኣላ ብዘይ በኣይስ ትሓልፍ ኣላ ድያ ብጣዕሚ ክትምለሶም ካ ይደልዮም ሙቭ ምስ ገበርካ እዚኦም ሰባት እዚኦም ክትምለሶም ዝደልዩ ምክንያት እንታይ እዩ ሕነ ክፈዲጡ እዮም ወላ ሓንቲ ካልእ ምክንያት የብሎም ጨካናት እዮም ቀዲመ ነጊረኩም ነይረ ሕነ ክፈዲዮም እንተተመሊስካ እዮም ሕነ ብላዕሊኻ ክፈዲዮም ኣብቲ መጀመርያ ዋላ ክቐርቡኻ እንከለዉ ከምዚ ገለ ናይ ሕነ ሕጂ ታብ ጓልቲ ኮይና እንታይ እያ ትብል ናይ ደቂ ተባዕትዮ ሕነ ዲ ኣብ ልዕሊ ክፈድዮ ደልዩ ክሳብ ትብል ይኸውን ምክንያቱ እቲ ኣብኡ ምርኣ ተንኪፍዎ እዩ ብዙሕ ማኒፕሌት እናገበረ እቲ ዝጥቀመሉ ታክቲክስ ናይ ምትላል ሜላ ኣብኡ ምርኣ ተንኪፍዎ እዩ እቲ ወዲ ተኮይንካ ከምኡ እንታይ ናይ ዋል ዲ ኣብ ልዕሊ ሕነ ትፈደለይ ደልያ ንምንታይ ከም ዝገብረላ ስምዒት እየ ንምንታይ ፅሒፈላ ቀልጢፋ ትምልስ ንምንታይ እያ ደው ኢላ ቀልጢፋ ትኸይድ ገለ መለ ብዙሕ ነገር ክሳይ ክመፅእ ማለት እዩ ሕጂ እዚኦም ሰባት እዚኦም ናርሲሲስቲክስ ኣዝዮም ሓደገኛታት እዮም ካልእ ካ እንታይ ፕሌየርስ እዮም ከዓ ኣብ ግዜኡን ሰዓትን ሓደ ሰብሲ ፍቅሪ ኣይጓዳእን እዩ ኖርማል ንሓደ ሰብ ዝኾነ ይኹን ፔሮሪቲ ኢኻ ትቦ ተፍቅሮ ትኾንካሲ ቀዳምነቱ በይኻ እቲ ቀዳምነት ኣብ ፍቅሪ ቀዳምነት ዝኾነ ትደልዮ ነገር ተሃቢ እንታይ ግዜኻ ኢኻ ትቦ ሕጂ ኣብ ስራሕ ይሃሉ ኣብ ገለ ይሃሉ ገለ ይብሉ መሰይ ፅሒፍካሎም ደው ኢልካሎም ንዓኣቶም እንታይ ደስ ይብሎም መስለኩም ንስኻ ክድውለለ ይኸውን ወይ ክድውለለይ ትኸውን ያልካ ክትፅበን ከለኻ ብዓራት ሞባይልካ ሒዝካ ጭልም ኢልካ ክትብል ከለኻ እቲ ቃንዛ እዚ ንዓኦም በቃ እዚ ውሽጦም ደስ ዝብሎም ንስኻ ከምኡ ኢልካ ክትቅንዞ ከለኻ ሕጂ ንስኻ ከምኡ እቲ ናትካ እቲ ቃንዛ ከምዚ ንዓኻ ሕማቕ ስማዕካ ስለ ትፈልጦ ደው ኢሎምልካ ፅሒፎምልካ ቀልጢፍካ ኢኻ ትምልሰሎም ኣቬላብል ኢኻ ትኸውን ስለ ተፍቅሮም ንሶም ግን ነቲ ንስኻ ትገብሮ ነገራት ከምዚ ኒደር ኮንካ በቃ በላይ ይኹን በቃ ኣዝኻ ብዘይብኦም ዝኾነ ነገር ሰርቫይቭ ክገብር ከምዘይ ትኽእል ገይሮም እዮም ዝሓስቦ ጨካናት እዮም ዳስ ዋይ ሕጂ እዚ ከምዚ ዓይነት ናይ ፕሌየር ባህርያት ኣብኣቶም ስለ ዘሎ እዚ ኩሉ ነገር ተራርኢናዮ ጃስ ሙፍ ክንገብር ኣለና ግዜ ምስኣቶም ክንቀትል የብልናን ናይ ቴራፒ ናይ ገለመለን ምናልባት ንሳቶም እዚ ዘለዎም ቢግ ኢጎ ክሰብርዎ ዝኽእሉ እንታይ እዩ ወይ ሓደጋ ተጋጢሞም ነሶም ወይ ዝኾነ ይኹን ነገር ስም ካልዲ ገለመለ ተኮይኑ ተስፋ ምቑራፅ ስለ ዝበፅሑ ብኡ ቢሎም ሽዑ ከም ሰብ ክመስሉ ይጅምር እዮም ተዘይ ኮይኑ ግን እዚኦም ክልተ እግሪ ሒዞም ኣብ መሬት ዛወሩ ክሳብ ዘለው ከምዚ ዓይነት ሰብ ምስ ሰይጣን ኢኻ ዘለኻ ካልእ እንታይ እዩ ኣብቲ ወሲንካ ክትርሕቆም ከለኻ ወይ ከዓ ክትርሕቆም ትውስን ከለኻ እንታይ ዝስማዓካ ፍርሒ ትፈርሕ ውሽጥኻ በቃ ኣዝዮም ከም ተፍቅሮም ስለ ዝገበሩ ንኸተፍቅሮም ብዙሕ ስለ ዝፀዓሩ ፍርሒ ዝስማዓካ ፍርሕ ውሽጥኻ ግን እዚ ዝኾነ ይኹን ነገር ኣብ ውሽጥኻ ዝስማዓካ ዘሎ ካብኣቶም ሙቭ ምስ ገበርካ ምስ ረሓቅካ ኣብ ሂወትካ ብዙሕ ነገር ለውጢ ኢኻ ተምፅእ ክሳብ ካብኣቶም ትርሕቕ ግን በቲ ዝገበርዎ ብላዕሊኻ ብዙሕ ዝሃነፅዎ ናይ ማኒፕሌት ናገሩ እምርኻ ዘባላሽውን ኣብ ልዕሊኻ ዘረኣይዎ ፍቅሪ ዘፍቅሩኻ መሲሎም ንኸተፍቅሮም ዝገበርዎን ግን ንዓኻ ንኽትውስን ይኣስረካ እዩ ስለዚ ከምዚኦም ዓይነት ባህሪ ዘለዎም ሰባት ብትብዓት ካብኣቶም ክትርሕቕ ተረኣ ኮንካ ምስኦም ዘለካ ኮንታክት ቀልጢፍካ ክትዓፅለካ ብኻልእ ነገር ቢዚ ክትከውን ኣለካ እሱኻ ሂወትካ ክመሓየሸካ ዝኽእል ተዘይኮይኑ ዋላ ናይ 20 ዓመት ምስኦም ፀኒሕኻ እውን ኣብ መጨረሻ ብሂወት ካብ ዘለኻ ከም ካንሰር ኮይኖም ውሽጥኻ ክበልዕዎ እዮም ሽዑ ወይ ስኻ ክትመውት ኢኻ ወይ ከዓ ናይ ኣምሮ ፀገም ክትገብር ኢኻ ማለት እዩ ስለዚ ቀዳምነት ጥዕናኻ ትሓስብ ኣለካ ወይ ክትሓስብለኪ ሰሰናይ ንዓኹም ባይ ባይ